سلام تغطاتنا channel كمي كنيخم كمي تخونو سنة كتكونو ناي وتر من يوتيو لومي حنت فليز بلت عرستي نخلنا أبقع زي هوتنا كتحجزنان كتنقع عنا نتخلي أزبل كويه زي غريبة زلهم لو من ريو عرستن بار بزعبا دك انستيو دكنا حاتنا كومنا ديتاتنا زيتن كفارستي كون مچم حافتي وي سبيت وي قال زي بلسب كله أكلني زباس حجزي مبزحتن دك انستيو بتز بستفعل ሕብረተሰብ ኣረኣእያ እንታይ ዓይነት ሰብ ክኾና ከም ዘለወን ብዙሕ ተፅቢታት እዩ ዘለወን ስለዚ እተን ሎሚ ንሪአን ዘለና ደቂ ኣንስትዮ በዓለን ዝኾነኦ ኮይኑ ክስማዓና የብሉ ብፍላይ እቶም ደቂ ተባዕትዮ መብዛሕትኡ እተን ደቂ ኣንስትዮ ዘንፀባርቕዎ ዘለዋ ባህሪ ንሕና እቶም ደቂ ተባዕትዮ ንኹን ከም ኣቦታት ኣዴታት እውን ብፍላይ ከም ትፅቢት ኣብ ልዕሊ ደቂ ኣንስትዮ ዘቐምጥዎ እዩ መልክዐን ጥራየን ዝግደሳ እንድሕር ኢልና መልክዐን ንክግደሳ ዝገበረን ሕብረተሰብ እዩ ባዕለን ኣይኮናን ከምኡ ተፈጢረን ከምኡ ነዊሕ ሓስባን እንድሕር ኢልና ከምኡ ብዙሕ ግዜ ነዊሕ ከይከድና ቀደም ጓል ኣንስተይቲ ትምህርቲ ክትወድእ እውን ኣይንፅበየና ነርና ንመርዓን ሓዳርን ፑሽ ንገብራ እንታይ ማለት እዩ ብዙሓት ደቂ ኣንስትዮ በቲ ኣብ ከባቢአን ዘሎ ሕብረተሰብ ፀቕጢ ስለ ዝግበረለን ነቲ ሕብረተሰብ ዝፅበዮ ዓይነት ባህሪ ከንፀባርቓ ይብገሳ ናይ ሎሚ ቪድዮ ስለምንታይ ከምኡ ኮይኑ ዘይኮነ ከመይ ጌርና ነዘን ደቂ ኣንስትዮ ናብቲ ዝበለፀ መንገዲ ክኸዳ ርእሰ ምትእምማን ዘለወን ፍሉይ ባህርያት ዘን ሎሚ ንሪአን 5 ነጥብታት እተን ኣዝየን ዕዉታት ደቂ ኣንስትዮ ዘርእዮ ባህሪ እንድዩ ንዑ ንክለብሳ ከነተባብዐን ክትሕግዝ ትኽእል እያ ኢለ ዝገብራ ዘለኹ ካብ መጀመርያ ላይክ ባተን ረምዋ ክሳብ መወዳእታ ድማ ተኸታተልዋ ይብለኩም ሰናይ ምክትታል so let's build mentally strong women who show the following characteristics ክንብል ኢና let's go into it ቀዳመይቲ ባህሪ ከነተባብዓ ዘለና ደቂ ኣንስትዮና strongly believing in themselves መብዛሕትኡ ሰብ ኣብ ነፍሱ ተዘይኣሚኑ ሰብ ከኣምኖ ኣይክእልን እዩ ስለዚ እታ ቀዳመይቲ ኣብ ደቂ ኣንስትዮ ክንሃንፃ ዘለና ኣብ ነፍሰን ዝተኣማመና እዚ ኩሉ ሜካፕ እዚ ኩሉ ኣብ ደጋዊ ግዳማዊ ኣካላት ዝግበር ኢንቨስትመንት ካልኦት ሰባት ንኽኣምኑለን ፅባቐን ንኽፈልጡለን ንኸድንቑለን ተባሂሉ ዝግበር ዳ እምበር ኣብ ነፍስኻ ተኣመንቲ ኮይንካ ክንዱ ግዜን ክንዱ ሃለኽለኽን ኣየድልየካን እዩ ፅቡቅ ምዃንካ ትፈልጥ ኮይንካ ብዙሕ ፃዕሪ ኣየድልየካን እዩ ፅቡቅ ምዃንካ ዘይተኣምን እንድሕር ኮይንካ ግን ዝገበርካ እንተገበርካ ኣይኣኽለካን እዩ ስለዚ እዚኣ ፅቡቅ ጌርና ከነብርህንን ከነተባብዐና ኣለና it's easy to let rejection or criticism cause you to feel like you aren't good enough so ኣብ ዝተፈላለየ ጉዕዞና ሂወተን ዝኾነ ሰብ ሕማቕ ነቐፌታ ሕማቕ ዘረባ ደርቢለን ክኸውን ይኽእል እዩ ዝቀደም ክኸውን ይኽእል እዩ ኣብ ሓንጎል ናይ ወዲ ሰብ ግን ንነዊሕ ብፍላይ ድማ ኣብ ፅባቐ ኣብ ግዳማዊ ኣካላተን ዝግበረለን ፀቕጢ ወይ ካብ ዘረባታት ስምብራት ስለ ዘለዎ ኣንፃሩ ዝቃለሳ ብዙሓት እየን ንነዊሕ ዓመታት ድሕሪ ትዘጋጥመሉ ማለት እዩ even if it's you're in cut for this business those minds might not so ኩሉ እቲ ዝበሃሎ ብፍላይ ኣብ መልክዐን ጥራይ ዘይኮነ ሰባት ተሓሳስበን እዚ ስራሕ እዚ ኣይንዓኽን እዩ እዚ ቢዝነስ እዚ ኣይንዓኽን እዩ እዚ መንገዲ እዚ ኣይንዓኽን እዩ ኢልና ንደቂ ኣንስትዮ ንነግረን እንተለና እዚ ዘረባ እዚ ነዚ ንኽስዕራ ነዊሕ ዓመታት እዩ ዘድልየን ኣብ ነፍሰን ኣሚነን ንኽንቀሳቐሳ ስለዚ እቲ ቀዳማይ ሕማቅ ቃላት ናብተን ኣዋልድ ዘይምድርባይ ነተሓሳስበን ንመንገድን ንሂወተን ሓፁር ክኸውን ዝኽእል ዘረባ ዘይምድርባይ ከምኡ እንተጋጢሙ ድማ ከነተባብዐን ካብኡ ንኽወፃ እዩ እቲ ዕላማ but mentally strong women don't allow someone else's opinion to affect their self-worth ተን ሓያላት ደቂ ኣንስትዮ ዝበሃላ ምኽሪ ካበና ክንወስድ ታየንሰን ብናይ ካልኦት ርእቶ ብናይ ካልኦት ዘረባ ንሂወተን ኣይውስንኣን እየን ሰባት ናቶም ርእቶ ዝደለይዎ ክብሉ ይኽእሉ እዮም ርእቶኦም እዩ ንዓኺ ዝምልከት ኣይኮነን ስለዚ ንስኺ ካብ መጀመርያ ኣብ ነፍስኺ ምእማን ከተማዕብልለኪ ኣብ ነፍስኺ ክትተኣማመንለኪ ኣብ መልክዕኪ ኣብ ኣተሓሳስባኺ ኣብ ክእለትኪ ኣብ ኩሉ ምትእማን ካብኡ ክጅምር ክኽእል ኣለዎ self worth should never be determined by anyone else's opinion ስለዚ ናይ ነፍስኻ ክብረት ኣብ ነፍስኻ ዘለካ ኣድናቖት ካብ ናይ ካልኦት ርእቶ ብናይ ካልኦት ዘረባ ብናይ ካልኦት ኣተሓሳስባ ክድረት የብሉን እንታይ ዳ ካብ ውሽጥኻ ክብገስ ኣሎ they are alone determined how they feel about themselves and they have healthy coping skills that help them to bounce back ስለዚ ኩሉ ግዜ ኣብ ውሽጠን ሓይሊ ኣለወን ብዛዕባ ነፍሰን ከመይ ምዃኑ ክእለታተን ባዕለን እየን ዝመዝና ከምኡ ድማ ሓያል ናይ ምምካት ሰባት እንተዳኺሞመን ሕማቕ ተዛሪቦመን ሕማቕ ተገይሮመን
ንዑ ክፅዕር ዝኽእል ሓያል መንፈስ ወኒ ድማ ውሽጠና ኣለወን ብኡ ተጠቂመን ድማ ነታብ ከባቢየን ዝፍጠር ብድሆታት ክሰግራ ይኽእላ ሓንቲ ጓል ንኣብነት ብዘይ ምጥቃል ዓለም ኣብ ናይ ጆርጅ ደረጃ ዓብ ደረጃ ኣለኒ ማለት እዩ ኣብ ናተይ ደረጃ እንድሕር በፂሓ ካባይ ንላዕሊ ፅዒራ ኣላሳ ምክንያቱ ፀቅጣብ ደቂ ኣንስትዮ ኣፀቢቑ ስለ ዝበዝሕ ካብ ኣብ ደቂ ተባዕትዮ ስለዚ ወድን ጓልን ማዕረ እንተሪኢኻዮም ማዕረ ይኮኑን እታ ጓል ብዙሕ ፅዒራ ኣላው ክትበፅሕ ብፍላይ ኣብ ዓውዲ ትምህርቲ ዕቤት ቢዝነስ ገለመለ ክኸውን ከሎ ምናልባት ንደገ ክመፅእ ከለዋ ደቂ ኣንስትዮ ቀሊል ክኸውን ይኽእል እዩ ሰብኣይ ተመሪኡ ከምፅአን ስለ ዝኽእል ኣብ ካልእ ክፋላት ናይ ሂወት ዕዉታት ንክኾና ግን ብዙሕ ብድሆታት እዩ ዘለወን ነዚኣ ክንኣምን ክንክእል ኣለና Number 2, avoid unhealthy habits. زي حجي نريها زلنا دما إذا بحر زي أوكي أبزي كم زي عينت بحر نخبا أبلاغ كانت تباب عنا بلا لنا نزين حجي نريها جن كابزياتن نخواتها كان حق زنا لنا. Society encourages women to engage in unhealthy habits. There is a constant pressure for women to be the way the world wants them to be. Gorgeous, quiet, and pretty. So ما بزحتك زي ده كنستيو تسميت ناتن أب ملو حبرة السب. أبناتنا نحن حبشات رأي بلي لغنا أب كل حبرة السب حد عينة تسميت الله سوان تايو. بزح كزارة زي زاربا كأسبة لا مالتيو صبوات نعشت ناي جزا نقط عايز حسبة كومو كونايز دلين كوم عينة تقطيز جبرلن تنمور لسه كل نريان من كومية لذي تمالتيو أبت باقنا يقول more emphasis له more تقدسنت أبت باقي أبقرا كلام كومتا أبت أقرا بكلام قلي أوشتا بزح زين قدس لذي إزي زخول الشوس زخول ولا أب هوليوود تلينا صبغات يعني مبزح تجزف فيلم ده متى دي صبغات يكون هذا متى لذي التبهاري نحن فعاد حزاون صبغات لزخانات رايم زبلو تن جي صبغات intelligent جن بزح رولس أي رغبانين لذي عابس الوالو بكل حبرتسب ندرك نستيو عابس باقين نخاتقرا زي ما مبزحتنا حبرتسب تحت تناتينا نبين النسن كنت لعب بالكام فرادة لنا. So mentally strong women recognize how those pressures can lead to detrimental habits. ስለዚህ እተን ለባማትን ሓያላት ደቂ ኣንስትዮ እዚ ፀገም እዚ ናበይ ከብፅሐን ከም ዝኽእል ቀልጢፍ እዩ ዝርድአን ስለዚ እቲ ሕብረተሰብ ዝፅበየን ዘሎ ካሊእ እዩ ንሳትን ዝደልዮ ካሊእ እዩ ንሰን ግን ኣብ ነፍሰን ስለ ዝተኣመና ኣብቲ ንዓን ዝዕውተን ከተኩራ ይመርፃ ማለት እዩ okay such an insisting on perfection staying silent and engaging in toxic self-blame ስለዚህ መብዛሕትኡ ግዜ ደቂ ኣንስትዮ ክዛረባ ርእቶን ዓዊለን ክኸፍታ ክብላ ኣይ ተስሚት ኣይግበረለን እዩ ከምኡውን ኣብ ሓደ ዓብ ነገር ንኽብገሳ ብዙሕ ድፊት ኣይግበረለኒ ተመርዓዊ ውለዲ ዝታት ጥራዩ ኣብ ሓዳራ ጥራይ ንኸተተኩር ኣብቲ ናብራ ገዛ ጥራይ ንኸተተኩር ብዙሕ ፀቕጢ ይግበረላ ብነፍሰን እውን ከምኡ ኢንጂነር ስለ ዝኾና ሞር ኣተኩሮ ናብኡ ይገብራ ማለት እዩ they don't do things that help them to build strengths they do things that help them build strengths and to be their best regardless of whether they fit into the cultural expectation or not ዘገድሰን እዘን ሓያላት ደቂ ኣንስትዮ ከመይ ጌርና ኣብ ሂወተን ዕወታ እምበር ከመይ ጌሮም ቶም ሰባት ትፅቢት ዝገብሩለን ይሕጎሱ ይኮኑን ሰባት ይተሓጎሱ ኣይተሓጎሱ ብዘይገድስ ንስኺ ኣብ ዕላማኺ ኣብቲ ናቕ ዘድልየኪ ዘርባሓኪ እንተተኪርኪ ዝበለፀ ንሱ እዩ ሰባት እቶም ንፅቡቅ ክዝደልዩ ኩሉ ግዜ ክሕጎስ እዮም እቶም ከምኡ ዘይኮኑ ድማ ኣገደስቲ እውን ኣይኮኑን ቁጥር 3 know your strengths well ኣበይ ኣሎ ሓይልኻ ኣበይ ኣሎ ክእለትካ ብልጫኻ ፅባቐኻ ኣበይ ኣሎ ምልላይ ኣገዳሲ እዩ እዚ ብዙሕ ግዜ ኣብ ደቂ ኣንስትዮ ዝስሓት ነገር እዩ ዋላ ደቂ ተባዕትዮ እውን ብዙሓት እቲ ናትና ቀንዲ ሓይሊ ዘይምልላይ መብዛሕትኡ ግዜ ኣብ ሂወት ክብድ ዝበለ ሂወት ከም ዘለወና ዝገብር ንሱ እዩ your strengths will sometimes be viewed as weakness ኣብ ደቂ ኣንስትዮ ፍልይ ዝበለ ናይታ ጓል ኣንስተይቲ ብሉፅነት ሓይላ ሓያል ጎንናታ ንኻልኦት ከም ሓደ ድኽመት ክረአ ይኽእል እዩ ክንሪኦ ኢና እንታይ ምዃኑ ሓያል ጎኒ ናይታ ጓል ኣንስተይቲ ከም ድኽመት ስንፍና ክቆፀር ይኽእል እዩ many people believe that kindness emotion and vulnerability aren't important or even appropriate in modern workplace ስለዚ ጓል ኣንስተይቲ ብተፈጥሮኣ ደንጋፅ ስምዒታዊት ከምኡውን vulnerability ድኻምነታ ክትገልፅ ትኽእል ዓይነት ፍጥረት እያ እዚ ነገራት እዚ ንነዊሕ ግዜ ከም ሓደ ድኽመት ናብ ሓደ ዓብይ ዕዮ ኣብ ናይ ስራሕ ዓለም ድማ ንቕድሚት ክወዘካ ዘይክእል ከም ባህሪ ተባሂሉ ዝቆፀር ነይሩ ኣብዚ ሎሚ ግን ኣብዚ ምዕቡል ዓለም ኣብዚ ምዕቡል ኣተሓሳስባ ዝመፀሉ ዘሎ ግዜ እዚኦም ሰለስተ kindness ስምዒት እዚ ርሕራሄ ስምዒትካ ክትገልፅ ብኻት ስምዒታዊ ምዃን
كمون vulnerability عبيتي تدليتي باهرتاتنا قوني مطلو سلازي تاقوال نتناتا حبيعة ودخت مسلا يكونتن انتايز بلا زرار بالوتن أبزلا على درجات بس حوالد قال مخانن قريفن كم ود سلازك على سايو يبعد سلازي التحبرة سب كوم ساقط سلاز قبر لني بنشارو جن قال كم قال يا عود تخت كون زقبا التناي قال بحر دما تناي با ناي قال فلوي توهبوتا دما كقول له يقبا معناته نسو أقداس بعتنا خوني مت سلازلو some people even view these actions as signs of weakness but mentally strong women understand that this can all be signs that you're mentally stronger than most سلازي ولا بكالو تبعتو دي بخالق حبرتسب بخالق كفالنا حبرتسب كم دخمت زقطر تخونت فلويته هو ጸጋታትና ይጓል እዚ ነገራት ተን ሓያላት ጓል ብኸማይ ሪዩኒየን እቲ ሓይለና በይ ምዃኑ ስለ ዝፈልጣ ብኡ ኣተኪረን ይሰርሓ they recognize that their strengths will likely remind others for their weaknesses ስለዚ ሰባት ነቲ ናቶም ድኻምነት ደንጋጻት ናይ ምዃን ገለመለ ስለዚ ይብሎም ነቶም ከም ሰባት ከም ድኹማት ክቆጥሮም ይፍትኑ በንጻርተን ሓያላት ደቂ ኣንስትዮ ግን ድኹማት ንሶም ምዃኖም ኣብታ ዓውድቲ ንሳተን ሓያላት ምዃነን ንዑ ድማ ብስራሕንን ኣብ ቢዝነስን ከንፀባርቆ ይጅምራ ውፅኢት ክመፅእ ምስ ጀመረ ድማ መን ይተጋግዩ ዘሎ ንኽትፈልጦ ከቢድ ኣይኮነን so next no need to shrink እዚኣ ድማ ኣገዳሲት ባእታ ኣብ ብዙሓት ደቂ ኣንስትዮ ኣብ ናትና ድማ ብፍሉይ ክትረአ ትኽእል እያ ተያሳ ድማ ንኻልኦት ከይፈርዱኻ ካልኦት ከይፀርፉኻ ካልኦት ከይስምዖም ክእለታትካን ብቅዓትካን ኣትሒትካ መንጋርን ምሕባርን እንታይ ማለት ናይ እዚ ሓንቲ ጓል ምስ ሓደ ወዲ ትላለላ ዶክተር እያ ብትምህርቲ ኣብ ሓደ ዓብ ሕክምና ድማ ትሰርሕ ትወዲ let's say ታክሲስታ ይንበሎ an example ክላለዩ ከለዉ ኣነ ታክሲ ዝሰርሕ ክብላ ከሎ እታ ጓል ብዙሕ ግዜ ዶክተር እያ ብሆስፒታል ይሰርሕ ብፍላይ ተገዳስነት ተለዋቡ ዶክተር እያ ብሕክምና ሓኪም ማናጀር እያ ትብሎን እያ ኣብ ሕክምና ይሰርሕ ገለ ክትብላ ትጅምር እንታይ ማለት እዚ ከይሃድም ከይስንብት ተባሂሉ ስለዚ እዚ ሕማቕ ባህሪ እዩ ምክንያቱ እቲ ወዲ ኣብ ከምኡ ደረጃ ኣይሓፍር ኣይስከፍ ምናልባት ሚክሮፎን ክጥቀም ክእል ኸውን ስቂለ ትሕትና ዘለዎም ብዙሓት እዮም እንታይ ማለት ጓል በቲ ክእለታታ ፀጋታታ በቲ ደረጃ ክትሓፍርን ክትንእስን ኣትሒታ ክትነግርን ኣይግባእን ዝግባእ ነገር ኩሉ ክትነግር ይግባእ so many women worry that their ambitions may actually threaten others ስለዚ ኣብ ናይ ዝኾነ ይኹን ትናተን ሓያል ድሌታትን ድፊኢትን ንኻልኦ ሰባት ከይህድመለን ብጣዕሚ ስለ ዝፈርሓ ክእለታተንን ድሌተን ይኹን ክእለተን ኣትሒተን ክነግራ ይመርፃ ዓብ ጌጋ ድማ እዩ and when given a compliment they insist oh it was nothing or they say no I am not really that good ከምኡ ድማ ፍሉይ ስራሕ ምስ ሰርሓ ደቂ ኣንስትዮ ኣብ ናይ ስራሕ ዓለም ብፍላይ እዚ ብጣዕሚ ፅቡቅ ስራሕ ነይሩ ምስ ተባሃለ ኣይ ተሓንዩ ክንዱ እኳ ንፍዕቲ ይኮንኩን ኦይ ፍሉይ እኳ ኣይኮነን ገለገለ ኢልካ ታንክ ዩ እዚ ንዊሕ ፅዒረሉ እንደኺመሉን እየ ዋላ እኳ እንተዘይበልካ ነቲ ዝወሃበካ ዘሎ ኮምፕሊመንት ታንክ ዩ ኢልካ ክትቀበሎ ይግባእ ንፅቡቅ ስራሕካ ሰብ ክንእዳካ ከሎ ኣብ ሕብረተሰብና ዋይ ወሪድኒ ገለመለ ምባል ክእለት ከምኡ ባህሉ ኣለና ፅቡቅ እዩ ትሕትና እዩ ኣብዚ ምዕቡል ዓለም ግን ኣይሰርሕን እዩ ሰብ ኮምፕሊመንት ይሪብካ ታንክ ዩ ክትብል ክትክእል ኣለካ ክትቀበሎ ክትክእል ኣለካ ምክንያቱ እቲ ትገብሮ ዘለካ ብፍልጠትን ብርዲትን ከም ትገብሮ ስለ ዝገልፅ ማለት እዩ all right but you don't have to shrink yourself or downplay your success so that others feel comfortable ስለዚ ካልኦት ፅቡቅ ንኽስምዖም ሕማቕ ንኸይስምዖም ንስኺ ክእለታትኪ ከተትሕቲ ደረጃ ከተውርዲ ግቡእ ኣይኮነን mentally strong women know that they can own their success without sounding arrogant ስለዚ yes ሓያላት የን ንፍዓት ምዃነን ፈልጣ የን ተን ንፍዓት ግን ነትን መንፍዓተን ምንጋረን ግን ትዕቢት ኣይኮነን ዘለካ ነገር እዚ ኣላትን ንምባል ትዕቢት ኣይኮነን ኣብ ዝግብኦ ግዜ ማለት እዩ ስለዚ just one second እንታይ ማለት እዩ ኣብ ዝግብኦ ግዜ ዝግብኦ ምባል ትዕቢት ኣይኮነን they're happy with their efforts and they aren't afraid to talk about their accomplishments ስለዚ ምስቲ ደረጃን ሕጉሳት የን ዓወታትን ክእለታትን ንኽገልፃ ድማ ኣይስከፋን እየን ይብለና ናይ መወዳእታ number 5 you can see inner strengths እዚኣ ብጣዕሚ ኣገሪማት ንልዕሊ ኩልና ጥራሕ ሓሙሽተ እንታይ ይብለና ኣሎ ሓያል ጓል በቲ ንሕና ንሪኦ መለክዒ ክረአ ዝኽእል ኣይኮነን ሓይልናታ mental strong women you can see their strength ሓይልናተን ኣይትሪኦን ኢኻ እንታይ ማለት ናይ
You might think a woman who is working out hard at the gym possesses a lot of mental strength, but in reality, she might just have a serious body image issue, or she might actually be trying to prove that she's good enough for insecurities. حنت قال اب سبورت نوح تقوي تدكم تسعر تشكم تلعب اب جيم بزح نجر تسرع تاريخها بحنقول حيال كتمسلك تخليها كم زبل سئلك الوانا غليو الزجن تخكلنيا جمجمة يكونن مخنياتو اتعب جم بزح تدكم دلا تريها زلها اوشت انا زلوا سكفتان فرن حفرتن نخد قتل نخته مسل تقبر خون خليو بزح جزء دما زرع بحري لهم سايكولوجيست سلازي نتا وشتا زلو ناي اكالات هادي ناي قلمليا نعون خططف معالتاو تتخمه زلا كخون خليو بنصارو حيلنا حنقول ون كوني خليزي مثلا حيلنا بين كن ريان خل. Meanwhile, another woman who pulls herself out of bed every day despite her desire to hide under the covers might possess incredible mental strength. بنصارو حنت ما بنت كبكم حنت قال نسيتي أزيك جفا كلا زلوا كاب جزاء خطوات زيت دلي كاب عراتون زيت دلي حافلة كرانا تخدينا أبسقب أبوتا متى أكتريا خلها كابتن كالوت زلا عليه mental strength زيا كلوا خليه مغنياتو أنت أركندي تصابوا وشتا زلوا وزي أصلت متزلا so كل جزء صبغ ليكا كوتوريا خلها it's not a big deal رقوات كلام speak نخد كيد كلاجن that's a big deal أبي mental strength يدليوسو. Mentally strong women know that you can't judge someone's strengths by the actions you see. لذي بتدي قاوتري نريو ناي حنقول حيلي كنمزنو أين خلينا تنلبا ما توني فلتو أين زي. Therefore, they aren't concerned about showing off their mental muscles. لذي ناي حنقولن حيلي نسبات نغريها تعراني مغنياتو بغليلو زرعي كونن كتنوبري خاتخل مبر كتور يتخل أيكونن. So زين حمش نتبتات عبد الكنستيونا حرا عبس قمتي عب حاجز كجبراي خلاهي ليه زمن أتوم ندك كنستيو بلوتات قنالنا تدليو لايك أبوانا ذا فيديو نخالوت فتو وندك كنستيو شير جبرولن they have to know this كفلت أولوا كنبرو دما منتان تندك تبعتيو دما نزيا فليتنا بذكالنا نتمتك أنا زلوا كندقفن كنتبابعن بدأتنا حتت كم وتشوف نايلو فيديو أبستو ديالا ناتكم ريتو أب كومنت سكشن كتبيكمي أب كارار استكساب من راخب تحنكونوا بلكم سسنايو. تشاو.